ከመይ ሓዲርኪ ሳራ? ናይ ኣዲስ ሆነስት ዩትዩብ ቻነል ሳብስክራይብ ጌርኪ ዶ? ሎማዓንቲ ሒዘልኩም መፂአ ዘለኹ ድማ ከመይ ጌርና ብኤኣይ ፅሕፈት ዝነበረ ናብ ብኤኣይ ጌርና ሳውንድ ብትግርኛ ፅሒፍና ከመይ ጌርና ናብ ድምፂ ንቕይሮ ዝብል፣ ኢሉ እውን ሕዚ ፅሑፍ ቃለ መጠየቕ ዝነበረ፣ ዲያሎግ ዝነበረ ከመይ ጌርና ናብ ድምፂ ኤኣይ ንቕይሮ። ሰላም ሰላም ቤተሰብ፣ እንኳዕ ብሰላም መጻኹም ናብ ኣዲስ ሆነስት እናበልኩ ብዩቱብ ቻናልና፣ ብፌስቡክ ኢሉ እውን ብቲክቶክ። ሎማዓንቲ ድማ ኣገዳሲ ዝኾነ ጠቓሚ ዝኾነ ትምህርቲ ሒዘልኩም መፂአ ኣለኹ። ሕፅር ኣቢለ ክነግረኩም እየ ዝብል እዚ ክንሪኦ ኢና። ክሳብ መጨረሻ ድማ ምሳይ ፅንሑ ኢኹም። እሺ፣ ንኺድ ናብ ቪድዮና። ቀጥታ ናብ ጉግል ክሮምና ንኣቱ። ጉግል ክሮም ምስ ኣተና፣ ኣብ ጉግል ክሮም ኣብ ሰርች በተን ኣቲና aistudio.google ኢልና ሰርች ንገብር። aistudio.google ኢልና ሰርች ንገብር። ኢሉ እውን aigoogle.studio ኢልና እውን ሰርች ንገብር ኢና። ብክልቲኡ ማዕረ እዩ ዘምፅእ። እዚ ናይ ኔትወርክ ጉዳይ ገሊኡ ክዝንግዕ ይኽእል እዩ፣ ገሊኡ ፈጢኑ ከምፀልና ይኽእል እዩ። ዘይምጭንናቕ። እዚኣ ከምዚኣ ኢላ ምስ መፀት፣ እዛ መጀመርያ ዘኒኣ ትሪእዋ ዘለኹም ጉግል ኤኣይ ስቱዲዮ ትብል ዘኒኣ፣ እዛ ትሪእዋ ዘለኹም እዚኣ ክሊክ ንገብራ ማለት እዩ። ኢንተርፌሳ እዚኣ ትመስል፣ ከይትደናገሩ። እዚኣ ክሊክ ምስ ገበርኩማ ናይ ኮነክሽን ነገራት ምጭናቕ ዝበሃል የለን። ከምዚኣ ኢላ ፌሳ እዚኣ ትመስል። እዚኣ ምስ መፀት ድማ ሞዴልና ኤጀንት ዝብል ክመፀልኩም እዩ። እዛ ሞዴልና ኤጀንት ትብል፣ እዛ ሞዴል ትብል ዘኒኣ ክሊክ ትገብርዋ። እዛ ሞዴል እዚኣ ክሊክ ምስ ገበርኩማ እዚ ፊቸር ኢሜጅ ምናምን ዝብል ይመፃ። ካብኡ ንስኻትኩም ክሊክ ትገብርዋ ግን ስፒች ሙዚክ ትብል። ስፒች ሙዚክ ክሊክ ምስ ገበርኩም ጀመናይ 3.1 ፍላሽ TTS ዝብል ክሊክ ትገብሩ። ሕጂ ከምዚኣ ኢላ ምስ መፀት እዛ ተርን ኦን ቴክስት ትብል ዘኒኣ ሰርች ትገብርዋ። እዛ ስፒከር 1 ትብል ዘኒኣ፣ እዛ ሃይፐር ዝብል ዘኒኣ ንመርፅ። ድምፅታት ናይ ደቂ ሰባት፣ ደቂ ኣንስትዮ ድዩ ወዲ ድዩ ዝብል፣ እዛ ኣብ ቅድሚት ዘኒኣ ናይ ቪድዮ በተን ዘኒኣ እዚኣ ምልክት እናገበርና እዚኣ ፕለይ ክንብል ከለና ናይ ወዲ ድምፂ ተሰሚዕና ናይ ወዲ ተደሊና ናይ ወዲ ንገብራ፣ ጓል ተደሊና ጓል ንገብራ። ሕዚ ናይ ወዲ ጌርና ኣለና ካርሎን። ሕዚ ኣብ ዝኾነ ፅሒፈዮ ነይረ። እዛ ምፅኢና እዛ ፅሕፈት ንግሆ ተሲኡ ቁርሲ ዘይበልዕ፣ ማይ ገፁ ዘይተሓፀበ ፌስቡክ ዝውልዕ ዝብል ፅሒፍናዮ እኒሄና ማለት እዩ። እዛ ናይ ሰሓቕ ምልክት ዘኒኣ ድማ እናሰሓቐ ንክዛረበና ኢና ጌርናያ ዘለና። ስለዚ ከምዚኣ ምስ ገበርናያ ረን ኢና ንብል። ቀጥታ ኣውቶማቲክ ረን ምስ በልና ሎድ እዩ ዝገብር ዘሎ። ስቶፕ ኢሉ ሎድ ዝገብር ዘሎ፣ ጋና እዩ የምፀልናን ዘሎ። ንፅበዮ፣ ቁሩብ ሰከንዳት ንፅበዮ ኢና። እዚ ሎድ ገይርዎ ምስ ወደአ ከምዚኣ ኢሉ ቀጥታ ይመፀልና። ኣብዛ ፕለይ ትብል ዘኒኣ ፕለይ ኢልና ንሰምዖ ድምፁ። ክነውርዳ ተለዲና ዳውንሎድ ድማ እዛ ናይ ዳውንሎድ በተን ትመስል ዘኒኣ ንኣ ክሊክ ንገብራ ማለት እዩ። ቀጥታ ኣውቶማቲክ ዳውንሎድ ይኸውን፣ ናብ ፋይልና ይኣቱ ማለት እዩ። እስኪ እቲ ሪከርድ ዝገበርናዮ ንስማዓዮ እሞ። ዓርኪ ኣለኒ ሓደ ኩሩዕ፣ ንግሆ ተሲኡ ቁርሲ ዘይብርህ፣ ማይ ገጹ ከይተሓጸበ ፌስቡክ ዝውልዕ፣ ሓንቲ ፎቶ ለጢፉ ላይክ ንክሓፍስ፣ 10 እንተዘይመሊኣን ነፍሱ ዝወቅስ። ሽግር ኣለኒ ዶክተር ኢሉ ምስ ከዶ፣ እቲ ዶክተር ስሒቑ ዳታ ኣቋርጽ ኢሉ ሰደዶ። ይገርም እዩ እኮ። ሕጂ ካልኣይ ክንሪኦ ዝደለኹ ድማ ከመይ ጌርና ኢና ዲያሎግ ፅሕፈት ናብ ስፒች ከመይ ጌርና ንቕይሮ ዝብል እዩ። ዲያሎግ ናብ ስፒች ክንቅይሮ ተደሊና ስፒከር 1 ካርሎን ዝብል ሰብ እኒኦ። ከመይ ሓዲርኪ ሳራ ኢልና ባዕልና ንፅሕፎ። እሱ በብዓይነት ንዓኹም ንምርዳእ እያ ዝኣክል እዩ ደኣ እምበር ኬፍ ዝበለና ክንፅሕፍ ንኽእል ኢና። ሕጂ ከምኣ ኢልና ከመይ ሓዲርኪ ሳራ፣ ናይ ኣዲስ ሆነስት ዩቱብ ቻናል ሳብስክራይብ ጌርኪ ዶ ኢልና ክንፅሕፈላ ኢና። እሺ፣ እዚኣ ምስ ጸሓፍና ኣድ ሳራ ድማ ዘረባ ዝኾነ ነገር ክትምልሰልና ደሊና። ሕዚ እንታይ ንብላ መስለኩም? ኣድ ስፒች ብሎክ። ኢልና ሰርች ንገብር። ተዛራባይ ንውስኽ ኣለና ማለት እዩ። ስፒከር 2 ትኾን ኣላ። ፓክ እኒኦ። እዚ ፓክ ወዲ ንኸይኸውን ኣብዚ እኒአና ንመርፅ። ስክሮል ጌርና ኣብዚ ወዲ ድዩ ጓል? ሕዚ ናይ ጓል ኣንስተይቲ ድምፂ ኢና ንደሊ። ካርሊን። እዚኣተን ከምኣ ጌርኩም ሰሚዕኹም ጓል ድዩ ወዲ? እዚ ዝተፈላለየ ድምፅታት ናይ ደቂ ሰባት፣ ከምዚ ናይ ደቂ ሰባት ዝተፈላለየ ድምፅታት ናይ AI እዩ እዚ። ሕጂ ቻርሊን ንገብራ እዚኣ፣ እዚኣ ናይ ጓል ድምፂ ስለ ዝኾነት እዚኣ መሪጥና ኣለና። ስለዚ ናይቲ ጥያቄ ዝጠየቕናያ መልሲ ትምልሰልና ኣላ ማለት እዩ። እወ ኢልና፣ እወ ጠቓሚ ቻናል እዩ፣ ሳብስክራይብ ገይረ እኮ ኢልና ባዕልና ንፅሕፎ ማለት እዩ። ደስ ዝበለና ነቲ ጥያቄ መልሲ ዝኾነ ማለት እዩ። ከምዚ ኣብ ሰብ ንሰብ ክልተ ሰባት ኮይኖም ዘዋግዕዎ ወግዒ ከምኡ ዝዓይነት ንክንሰርሕ ተደሊና ማለት እዩ። ኣብ ቪድዮታት ኣብ ዝኾነ ክንሰርሕ ንኽእል ኢና። ስለዚ ብኸምዚ ጌርና ኢና ነዳልዎ ነዚ ትምህርቲ እዚ። ዘቕረብኩሉ ምኽንያት እውን ነዚ እዩ። ከመይ ጌርና ክልተ ወይ ካብ ክልተ ንላዕሊ እናተመላለስና ኢንተርቪው ከም ንገብር ብኤኣይ። ሕዚ ኣብ ዲያሎግ ኣብ መብዛሕትኡ ኣብ ፅሕፈታት ኣሎ፣ ኣብ መፅሓፍ ስለ ዘሎ፣ ኣብ መፅሓፍቲ ይኹን ኣብ ዝኾነ ዝረኣናዮ ወይ ሓሳብ ዝመፀልና ፅሒፍና፣ ብዲያሎግ መጠን ዝነበረ ናብ ድምፂ ቀይርና፣ እቲ ድምፂ ድማ ከመይ ጌርና ናብ ቪድዮ ከም ንቕይሮ ሓደ ብሓደ ክንሪኦ ኢና። ኣብ ቀፃሊ ቪድዮ ድማ ከመይ ጌርና ቪድዮ ንሰርሕ ዝብል ተደሊኹም፣ ቪድዮ ስርሐልና ዝብል ኣብ ኮሜንት ፀሓፉለይ ኢኹም። እሺ፣ እወ ጠቓሚ እዩ ኢልና ፅሒፍና ኣለና። እዚ ሳልሳይ ናቱ ናይ እሺ መርሓባ ዝብል ፅሒፍና ኣለና። እወ ጠቓሚ ቻናል እዩ ገይረ እኮ፣ ናብ ኩሉ ንክበፅሕ ድማ ሸር ንገበረሉ ንሓግዞ ነዚ ሓውና ኢለ ፅሒፋ ኣላ ንሳ ማለት እዩ፣ ትዛረብ ኣላ። ንሱ ድማ መርሓባ ናብ ኩሉ ሸር ክገብር እየ። ከምዛ ዝብል ዘለኹ ድማ ፎሎው እናገበርኩም ሳብስክራይብ እናገበርኩም። እሺ፣ ሕጂ እዚኣ ምስ ፀሓፍና ረን ኢና ንብላ። ረን ይኣኽለና። ክንወስኽ ተደሊና ከምኡ እናገበርና ንወስኽ። ረን ኢልና እዚ ፕሮሰስ ይገብር ኣሎ ማለት እዩ። ፕሮሰስ ይገብር ኣሎ። ክንፅበዮ ድማ ክንግደድ ኢና ማለት እዩ። ስለዚ ቤተሰብ ጨሪሹ ሎድ ገይሩ ኣምፂእልና ኣሎ። ከምቲ ትሰምዕዎ ዘለኹም ድማ እተን ኩለን ዝፀሓፍናየን ናብ ድምፂ ቀይሩ ኣምፂእልና ኣሎ። ከመይ ሓዲርኪ ሳራ? ናይ ኣዲስ ሆነስት ዩትዩብ ቻነል ሳብስክራይብ ጌርኪ ዶ? እወ፣ ጠቓሚ ቻናል እዩ። ገይረ እኮ። ናብ ኩሉ ክበጽሕ ድማ ሼር ግበሩ። ንሓግዞ ንሓውና። መርሓባ። ናብ ኩሉ ሼር ክገብር እየ። ሰላም መዓልቲ። እቲ ጽሕፈት ዝሃብናዮ ናብ ድምፂ ቀይሩ ኣምፂልና ኣሎ ማለት እዩ። ስለዚ ሎማዓንቲ ነዚ ይመስል ነይሩ ትምህርትና ቤተሰብ። ካሊእ ዓይነት ቪድዮ ክሰርሐልኩም ትደልዩ ድማ ኣብ ኮመንት ሴክሽን ፀሓፉለይ ኢኹም። ብኻሊእ ቪድዮ ክሳብ ንራኸብ ሰላም ፃንሒት፣ ሰላም ቅነ፣ ሰላምን ፍቕርን ንወዲ ሰብ። ሳብስክራይብ ድማ ኣይትረስዑ።